حرين بارزما قديمنا هنريم صنحنا اتم اب كمبيوترنا خنغبرم زلنا قدمه مكلخالي مالتي كال اتنبرتنا بعبيون نخيطف وين نخيسرقون ويزخون عينت حدقا كيغوانفو وي بلشت كيغوانفو ما خنغبرم زلنا ጥንቃቃታት ቅጽልና ሆንሪና ማለት ነና ከም ሰባት ኣብ ኮምፒውተራትናን ኣብ ሞባይል ዲቫይሳትናን ብዙሕ ፋይላት ይሁን ኢምፖርታንት ኢንፎርሜሽን ንሕዚና ነቐምጥና ማለት ስለዚህ ሁሉ ግዜ ተንጥቀመለን ንብረት ካብ ስርቂ ካብ ዕነውቲ ነገራትን ከምኡውን ካብ ብልሽት ክንከላኸለለን ክንክእል ኣለና ስለዚህ እትንጥቀመሉ ዘለና ሃርድዌር ከመይ ጌርና ኢና ካብ ስርቂን ከምኡውን ካብ ዕንወት ክንከላኸለሉ ንኽእል እንድሕዳኢልና ሓደ እቲ ፊዚካል ኣክሰስ ኮንትሮልስ ማለት እዩ ሓደ ትነቐምጠሉ ቦታ ኩሉ ግዜ መፍትሒ ዘለዎ ወይ ድማ ስቱር ክኸውን ክኽእል ኣለዎ ብፍላይ እዚ ኣብ ምንታይ የገድሰና ኣብ ሰርቨር ሩም እንድሕዳ ኣለና ኮይኑ እቲ ሰርቨራትና ኩሉ ግዜ ኣብ ናይ በይኑ ገዛ ኣብ ዕፁ ገዛ ክኸውን ክኽእል ኣለዎ ማለት እዩ بتوسع هون install alarm systems ዝብለና ዘሎ ሓደዚ ካብኡ ብፍላይ ኣብ ዓበይቲ ኮርፖሬሽናት ኣብ server rooms ኩሉ ግዜ alarm system ይትከል ማለት እዩ ዝኾነ ዓይነት suspicious ዝኾነ activity ምስካየድ ወይ ምስ ፍጸም እቲ alarm signal ይገብር ማለት እዩ ዝተፈላለዩ physical security ንብረት ብምጥቃም ድማኒ እቲ ናትና ንብረት ምስ ጣውላና ከም ዝእሰር ድዩ ኮምታት ክንገብር ክንክእል ኣለና ማለት እዩ ንኣብነት ማውዝ ካሲ ዝኾነ ሰብ ኣምሉ ኣቢሏስ ከይድ ክእል ስለዚህ ነታ ማውዝ ብኬብል ታይ ጌርካ ዲኻ ገለ ምስቲ ናይ ዴስክ ናትካ ሓፂን ከም ትእሰር ክገብራ ትኽእል ኢኻ ማለት እዩ ካልእ ናይ ዲቫይስ ትራኪንግ ኣፕሊኬሽንስ ምጥቃም ሞባይል ዲቫይስ እንድሕራላትና ሕጂ ዝኾነ ሰብ ምስ ሰረቃስ ከመይ ጌርካ ትራክ ትገብራ ማለት እዩ ብኢንተርነት ትራክ ጌርካ ኣበይ ከም ዘላ ክትረኽባ ዝኽእሉኻ ዝተፈላለዩ ኣፕሊኬሽንስ ኣለዉ ከምዚኣቶም ምጥቃሙን ሓደ ካብቲ ቅድመ ምክልኻል ማለት እዩ ካልእ ዝተፈላለዩ ዓይነት እዚ ናይ አይደንቲፊኬሽን ምጥቃም ናይ ፊንገር ፕሪንት ክኸውን ይኽእል ናይ ፓስወርድ ክኸውን ይኽእል ማለት እዩ ከምዚ ፒን ኣብ ሞባይልና ንእትዎ እዚታት እውን ምጥቃም ከዓኒ ኣገዳሲ ይገብሮ ማለት እዩ ካልእ ኮምፒውተራትና ወይ ድማ ተንጥቀመለን ዘለና ሞባይል ዲቫይስ ዋላ ክትከውን ትኽእል ብልሽት ከጓንፈን ይኽእል ማለት እዩ ሕጂ ብልሽት ክንብል ከለና ብልሽት ኣብ ከመይ ኩነታት ይኸጓንፈና ዝኽእል እንታይ ክንገብር ክንክእል ኣለና ማለት እዩ ሓደ ዕድመ ምብላዕ እቲ እንጥቀመሉ ዘለና ንብረት ን4 ዓመት ገለሉ ዝተሰርሐ ክኸውን ይኽእል ማለት እዩ ንስኻ ምናልባት 10 ዓመት ተጠቂምካሉ ሽዑ ፌይል ክገብር ይኽእል እጂ ትኡ ዘሎ ዳታ ኻውን ምስኡ ፌል ክገብረካ ስለዝኽእል ኣቐዲምካ እንታይ ክትገብር ኣለካ ማለት እዩ እቲ ዳታ ናትካ ባክኣፕ እናገበርካ ክትጸንሕ ክትክእል ኣለካ ካልእ ሃንደበት ዝኽሰቱ ጸገማት ማለት እዩ ንኣብነት ናይ ፓወር ፕሮብለምስ ናይ ኤሌክትሪክ ፓወር ጸገማት ክህሉ ይኽእል ነታ ኮምፒውተርካ ነቲ ናታ ማዘርቦርድ ከም ዝቃጸል ገብሮ እሞ ካብ ስራሕ ወጻኢ ትኸውን ማለት እዩ ካልእ ዝተፈላለዩ ኣብ ሶፍትዌራት ይኹኑ ኣብቲ ኣፕሊኬሽንስ ድማ ምስዓናዮም እሳቶም ከዓኒ ነታ ሞባይልና ከም ዘይሰርሕ ክገብርዋ እውን ይኽእሉ እዮም ማለት እዩ እዚኣቶም ብሃንደበትነት ክመፁ ዝኽእሉ ጸገማት እዮም ማለት እዩ እዚ ኣብዚ ክንፈልጦ ዘለና እቲ ሃርድዌር ፌይለር ወይ ድማኒ ናይ ሃርድዌር ብልሽት ኩሉ ግዜ ነቲ ንብረት እናትና ንኽንቅይሮ ወይ ድማ ንኽዕርዮ ጥራይ ዘገድደና ዘይኮነሲ ዝተፈላለዩ ካልእ ሽግራቱን ከምፃልና ክእል ማለት እዩ ናይ ሶፍትዌር ሎስ ክህልወና ክእል ናይ ዳታና ሎስ ክንገብሮ ንኽእል ዝተፈላለዩ ኢንፎርሜሽን ኣብቲ ንብረትና ዝቐመጥናዮ እውን ጠቕሊልና ንሓዋሩ እውን ክንስእኖ ንኽእል ማለት እዩ ስለዚ ነይሳት ተዳሊኻ ምፅናሕ እውን ኣገዳሲ እዩ ኩሉ ግዜ ባክኣፕ ክንገብር ክንክእል ኣለና ሕራይ ሲስተምና እንታይ እዮም እቶም ቀንዲ ጠንቂ ዝኾኑ ጸገማት ማለት እዩ ንሲስተም ፌለር ንኽኽሰት ዝኽእሉና ጠንቅታት እንታይ እዮም እንድሕር ኢልና ሓደ ምስ ኤሌክትሪክ ዝተሓሓዙ እዮም ማለት እዩ ናይ ኤሌክትሪካል ፓወር ቫሪዬሽን ሕዳሪና እዚ ናይ ኣንደር ቮልቴጅ ልዕቲ ቮልቴጅ ወይ ድማ ቮልቴጅ ድሮፕ ኢልና ንፅውዖ ብኻልኣይ ከዓኒ ኦቨር ቮልቴጅ ወይ ድማ ፓወር ሰርጅ ተባሂሉ ዝፅዋዕ ማለት ልዕሊ ዓቐን ፓወር ክመፅእ ከሎ ትሒቱ ክመፅእ ከሎን ኩሉ ግዜ ንብረት ክሃርመልካ ወይ ክዕንወልካ ይኽእል ማለት እዩ ስለዚ እዚ ተቐዳማይ ጸገም ማለት እዩ እቲ ካልኣይ ከዓኒ
ንብረት ምጥፋእን ተሓበሬታ ምጥፋእን ማለት እዩ እጂ ንብረትካ ብስርቂ እንድሕር ጠፊኡ ንስኡ ዘሎ ሓበሬታ ካቦ ገይሩካ ጠፊኡ ኣሎ ማለት እዩ እቲ ሳልሳይ ጠንቂ ናይ ፓወር ዲስተርባንስ ብለና ኣሎ ማለት እዚ ናይ ፍላክቹዌሽን ዓይነት እንድሕር ዳ መፅኡ እቲ ፓወር ስቴዲ እንድሕር ዳ ዘይኮይኑ ኣብ ከምዚ እውን ነቲ ናትካ ንብረት ክዕንዎ ልዑል ተኽእሎ ኣሎ ማለት እዩ ሕራይ ኣንደር ቮልቴጅ ዝበልናዮ ካብቲ ኖርማል ቮልትስ 5% ውሒዱ ክመፅእ ከሎ ማለት እዩ ጎዲሉ ክመፅእ ከሎ ማለት እዩ እዚ እንድሕር ዳ ኣጓኒፉ ሕጂ ኣንደር ቮልቴጅ ኣሎ ማለት እዩ ኣብ ትሕቲ ኣንደር ቮልቴጅ ድማ ብራውን ኣውት ዝበሃል ኣሎ እዚ ልዕሊ 1 ደቂቕ ዝተናውሐ ኣንደር ቮልቴጅ ማለት እዩ ልዕሊ 1 ደቂቕ ዝወሰደ ትሕቲ ቮልቴጅ እንድሕር ዳ መፂካ እዚ ብራውን ኣውት ተባሂሉ ይፅዋዕ እቲ ብላክ ኣውት ኢልና ንፅውዖ ድማ ኮምፕሊትሊ ህልም ክብል ከሎ ማለት እዩ ናይ ፓወር ፌለር ማለት ጠቕላላሲ ህልም ክብል ከሎ ወይ ትራንስፎርመር ንኣብነት ተተቃፂሉ ሲ እንታይ ኣሎ ማለት እዩ ብላክ ኣውት ኣሎ ንብል ምሽ ልክዕ ይኸውን ማለት እዩ እቲ ኦቨር ቮልቴጅ ዝበልናዮ ድማኒ ፓወር ሰርጅ ተባሂሉ ይፅዋዕ እዩ እቲ ዝመፅእ ዘሎ ኤሌክትሪካል ሳፕላይ ወይ ድማ እቲ ቮልቴጅ ሲ ካብቲ ኖርማል ዝወሰኸ ይኸውን ማለት እዩ more than 5% above the normal volts ብለና ኣሎ ማለት እዩ እጂ ከምዚ እንድሕር ኮይኑ ከዓኒ ንብረት ክዕንወልና እውን ይኽእል እጂ እቲ ኦቨር ቮልቴጅ ዝበልናዮ ምውሳኽ ማለት እዩ ካብቲ ኖርማል ቮልቴጅ ሲ ልዕሊ 5% ኢንክሪዝ ገይሩ እንድሕር ዳ መፅዩ ንብረት ክሃርመልና እውን ይኽእል ማለት እዩ ስለዚ ነዚ ንምክልኻል እንታይ ክንገብር ኣለና ሓደ ሰርጅ ፕሮቴክተር ክንጥቀም ኣለና ማለት ከምዚ ንሪኦ ዘለና እዚ ፓወር ዲቫይደር ፊዩዝ ዘለዎ ክንጥቀም ክንክእል ኣለና ማለት እዩ ተዘይኮይኑ እሱ ኢልኩም ናብ መንደቕ ኣይተእትውዎ እቲ ናይ ላፕቶፕኩም ኣዳፕተር ወይ ድማ ሶኬት ወይ ድማ ናይ ኮምፒውተርኩም ብሓፈሻ ሶኬት ናብ ክስታይ ተዘይእትኹሞ ተመራፂ ማለት እዩ ናብ መንደቕ ኣይተእትውዎ ካብቲ መንደቕ ዝወፀ ከምዚ ዓይነት ኣዳፕተርስ ኩሉ ግዜ ክትጥቀሙ ክትክእሉ ኣለኩም ዋላ ናይ ሞባይል ቻርጀር እዚ ሰርጅ ፕሮቴክተር ሕጂ እንታይ ዝጠቕመና ስቴብል ዝኾነ ናይ ካረንት ፍሎው ንክህሉ ይሕግዘና ከምኡውን ናይ ኦቨር ቮልቴጅ ከዓኒ ንኸይህሉ ወይ ድማ እቲ ተኽእሎታት ናይ ኦቨር ቮልቴጅ ከዓኒ ይቕንሰልና ማለት እዩ ስለዚ እቶም ንብረትናትና ሲ ብስቴዲ ዝኾኑ ፓወር ንክሰርሑ የኽእሎም ኣለዎ ማለት እዩ ከምኡውን ምዝያ ተወሳኺት ከምዚ ስታቢላይዘር ተጠቀምኩም እውን ዝሓሸ እዩ ማለት እዩ ነቲ ዝመፅእ ዘሎ ቮልቴጅ ስታቢላይዝ ገይሩ እቲ ኖርማል ስቴብል ዝኾነ ናይ ካረንት ፍሎው ንክህሉ ስለ ዝሕግዘና ስታቢላይዘር ተጠቀምኩም ከዓኒ ፅቡቕ እዩ ከምኡውን ብተወሳኺ እዚ UPS ዝበሃል ንብረት ድማ ኣሎ ከምዚ ከዓ እንድሕር ዳ ክትጥቀሙ ክኢልኩም ከዓኒ ሓደ ካብቲ ዳታ ንኸይጠፍኣኩም ወይ ድማኒ ሓደ ትፅሕፍዎ ዝነበርኩም ደብዳቤ ድዩ ዋላ ገለ ዝኾነ ናይ ፓወር ብሃንደበት እንድሕር ዳ ህልም ኢሉ እዚ UPS እንታይ ዝገብር ባተሪ ስለ ዝኾነ ዝተወሰነ ዓቐን ቻርጅ ሒዙ ይፀንሕ ማለት እዩ ስለዚ ነታ ኮምፒውተርኩም ንዝተወሰነ ደቃይቕ እቲ ትሰርሕዎ ዝነበርኩም ስራሕ ኣፃፊፍኩም ወዲኹም ኣብ ተወሰነ ደቃይቕ ኣፃፊፍኩም ወዲኹም ወይ ከዓኒ ፕሮፐርሊ ዓፂኹም ሻትዳውን ክትገብርዋ ነታ ኮምፒውተር ኢሉ ዝተሰርሐ ንብረት እዩ ማለት እዩ ስለዚ ኩሉ ግዜ እዚ UPS ኢልና ንፅውዖ ዘለና ኣብ ውሽጡ እዚ ሰርጅ ፕሮቴክሽን ሰርኪዩትስ ኣለዎ ከምኡውን ባተሪ ኣለዎ ማለት እዩ ሕጂ ንግዚኡ ፓወር ህልም ክብል ከሎ ወይ ድማ ፐርማነንትሊ ዝኾነ ዓይነት ናይ ኣብቲ ከባቢኹም ድሕር ትራንስፎርመር ተቃፂሉ ንኣብነት ክሳዕ ዝዕረሲ ግዜ ክወስድ እዩ ምሽ ሕጂ ሎስ ናይ ፓወር ስለ ዘለዎ ንዝተወሰነ ደቃይቕ እቲ ትሰርሖ ዝነበርኩም ስራሕ መታን ከይጓናደብ ከምኡውን እታ ኮምፒውተርኩም ከዓ ዝተፈላለየ ናይ ፓወር ሽግራት መፂ መታን ንከይበላሽዋ ይከላኸል ማለት እዩ እጂ ሊሚትድ ኣማውንት ኦፍ ታይም እንታይ ዝገብር እዚ UPS በተዓቂቦ ዝፀንሐ ቻርጅ እታ ኮምፒውተርና ክትፀንሕ ትኽእል ማለት እዩ ክሳዕ ፕሮፐርሊ ነጥፋ እውን ይሕግዘና ማለት እዩ ሕራይ እምበር ኣብ ናይ ሎሚ ትምህርትና ብዛዕባ ኣብ ኮምፒውተርና ክንገብሮም ዘለና ቅድመ ምክልኻላት ማለት ኮምፒውተርና ቅድሚ ምብልሻዋ ክንገብሮም ናይ ዘለና ጥንቃቐታት እንታይ ይመስሉ ኢና ተማሂርና ኣብዚ ብዛዕባ ማልዌር አንቲቫይረስ ባክኣፕ ኦንላይን ባክኣፕ ዲስክ ዲፍራግመንቴሽን ዲስክ ክሊን ኣፕ ከምኡውን ሃርድዌር ቴፍትን ሃርድዌር ቫንዳሊዝም ብዝብሉ ተወሳኺ እውን ሃርድዌር ፌለር ዝብሉ ኣርእስታት ብሰፊሑ ተማሂርና
مودات ما بزعبا قندي طنقታት ብልሽት ኮምፒውተርን እንታይ ጥንቃቐታት ከነዘውትር ከም ዘለና ተማሂርና ኣለና ማለት እዩ ዝቕፅል ትምህርትና ብዛዕባ ጉድኣታት ቴክኖሎጂን ውሕሳት ኣጠቓቕማ ኮምፒውተርን ዝብል ኣርእስቲ ክኸውን ዘለኩም ተወሳኺ ሓሳባት ኣብዚ ነካይዶ ዘለና ትምህርቲ ዘለኩም ሪኢቶ ሃናፅ ሓሳባት ሕቶ ኩሉ ኣብ ኮመንት ግደፉልና ከምኡውን ኣብዚ ዝተማሃርናዮ ኣርእስቲ ተወሳኺ ክህሉ ነይርዎ ትብልዎ እውን ኣብቲ ኮመንት ጽሓፉልና ስለ ዝተኸታተልኩምና ኣዝና ነመስግን ኣብ ቀጻሊ ይረኽበና